መጽሐፍ ቅዱስ ከምዛረቦ ኣብ መዝሙር ዳዊት ምዕራፍ 27 ካብ ቁጥር 4 ክሳብ ቁጥር 5 ዳዊት ክዛረብ እንከሎ እንታይ ይብል በመዓልቲ ጸበባ ኣብ ዳሱ ኻባኒ ኣብ ውሽጢ ድንኳኑ ከኽውለኒ ኣብ ከውሒ ልዕል ከብለኒ እዩሞ ንእግዚአብሔር ሓንቲ ነገር ለሚነዮ ውቃቤ እግዚአብሔር ንምርአይ መቅደሱን ንምርማርሲ ሙሉ ዕድመይ ኣብ ቤት እግዚአብሔር ክነብር ደልያለሁ ይብል ኣብዚ ናይ ዳዊት ድሌት ንርኢ ኣብ ቃል ምዕራፍ እንድሕሪና ዳዊት እንታይ ኢሉ ይዝምር ናብ ቤት እግዚአብሔር ንኸይድ ምስ በለኒ ተሓጎስኩ ናብ ቤት እግዚአብሔር ንኸይድ ምስ በለኒ ተሓጎስኩ አግሮምሮምኩ ወይ ዕጥይጥ ይበልኩ ይኮነን ዝብል ተሓጎስኩ መሐጎስ ምክንያት አለው ምክንያቱ ኣብ ቤት እግዚአብሔር ሓደ ነገር ዝተለማመዱ ሓደ ነገር ዝራአዩ ሓደ ነገር ዘስተማቀሮ ስለዘሎይ ማለት ስለዚ ነማዓት ናብ ቤት እግዚአብሔር ንኸይድ ክብሎ እንከሎ ኣዝዩ ይሕጎስ ነይሩ ኣዝዩ ደስ ይብሎ ነይሩ ኣብዚ ግን ክርኤ ከለና ዝተፈለየ ናብ ቤት እግዚአብሔር መዓልቲ መኻድ ዘይኮነ ዝተፈለየ ምክንያቱ እቲ ኣብ ቤት እግዚአብሔር ዝርዮ ዝነበረ ናይ እግዚአብሔር ውቃቤ ኣዝዩ እናመሰጡ ኣዝዩ ደስ እናብሎ ኣዝዩ እናማረኾ ኣዝዩ እናሃንጠዮ ኣዝዩ እናደለዮ እናቀረቦ ከይን ከሎ እንታይ ኢሉ መዓልቲ ናብ ቤት እግዚአብሔር መኻድ ጥራይ ዘይኮነ ሙሉ ዕድመይ ኣብ ቤት እግዚአብሔር ክነብር ደልያለሁ ሙሉ ዕድመይ ኣብ ቤት እግዚአብሔር ክነብር መዓልቲ ክመላለስ ዘይኮነ ሙሉ ዕድመይ ክነብር ከምቲ መላእክቲ ኣብ ቅድሚ እግዚአብሔር ቀሪቦም ሁሉ ግዜ ቅዱስ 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 እናበሉ ኣምልኾ ዝቦ ስግደት ዝቦ ውቃቢኡ ግርሙ እናራዩ ዳዊት ድማ እዚ ዝተረድእ ይመስል ሙሉ ዕድመይ ኣብ ቤት እግዚአብሔር ክነብር ደልያለሁ ይብል እንታይ ክገብር ሙሉ ዕድሜው ክልተ ነገራት ክነገርና ንሪኢና ውቃቤ እግዚአብሔር ንምርአይ ኣዝዩ መሲጦ ማለት ውቃቤ እግዚአብሔር ንምርአይ መዓልቲ እናተመላለስኩ ዝኾነስ ሙሉ ዕድመይ ኣብ ቤት እግዚአብሔር እንዳነበርኩ ውቃቤ እግዚአብሔር ግርማ እግዚአብሔር ጽባቐ እግዚአብሔር ከድንቆ ክወዳድሶ ነቲ ፈጣሪ ንእግዚአብሔር አምላኸ ክብል እንከሎ ንሪኦ ኣዝዩ ዘስተውዓለሉ ነገር ስለዘሎይ ትማሊ ናብ ቤት እግዚአብሔር ናዓናይ ክብሎ እንከሎ ንኸይድ ክብሎ እንከሎ ይሕጎስ ነይሩ ሕጂ ግን ካብ ኣጸዱ ካብ ህልውኑ ካብ ቤቱ ክወፃእ ይደለን ኣብ ቤቱ ጥራሕ ክኾን ደሊ ማለት እዩ ስለዚ ሕልፍ ክንብል ኣብ ቤቱ ክንመጽእ ሰላችወና እንተሎ ኣብ ቤቱ ክንከይድ ድኻም ነስማዓና እንተሎ ካብዚ ሎማዓት ዳዊት ኣብ መዝሙሩ ዝነገረና ዘሎ ገለ ክንመሃር ገለ ሓደ ስጉምቲ ንቕድሚት ክንከይድ ካልኣይ ዳዊት ናብ ቤት እግዚአብሔር ክነብር ደልያለሁ ትምድላይ ደልያለሁ ክብል እንከሎ ሓደ ካልኣይ እንታይ መቕደሱ ንምምርማር እትቅድስንኡ ትውሽጡ እቲ ህላውነቱ እቲ ናቱ ነገር መቅደስ ንኽምርምሮ ደልያለሁ ድላይ ምድላይ ቃል እግዚአብሔር ከዛረበና እንከሎ ድለዩ ክትረኽቡ ይኹምልና እዚ ሃቀና እዚ ድሌት ስለዝነበረ ድማ ዳዊት ረኺቦ ቃል አምላኽ ቃል ሰብ ኣይኮነን ቃል እቲ ሰማይ ምድርን ዝፈጠረ ኩሉ ዝኽእል አምላኽ እዩ ስለዚ ከም ቃል ዝብሎ ድለዩ ክትረኽቡ ይኹም ኣብ ዝብሎ ደልየ ኣለኹ ስለዚ ኩሉ እንታይ እዩ ኣብ ምንታይ ዝምርኮስ ኣብ ምድላይ እንተ ደልየኻ ትረክብ ከም ፍቓዱ ዳዊት ድማ ኣብ ቤት ኣብ ንግስነተይ ክነብር ወይ ድማ ኣብ ካልእ ኣይበለን ንጉስ ይኳ ግን እቲ ልዕሊ ኩሉ ዝኾነ ንጉስ ሰማይ ምድርን ዝፈጠረ እግዚአብሔር ኣብ ቅድስንኡ ኣብ ህላውነቱ ኣብ ቤቱ ክነብር ደለየ ቢጎበስ ተመኒዎ ደልይዎ ስለዚ كل جزء
نقنينا نابيت እግዚአብሔር ንክንከይድ ተሓብሶ ምን ሓደ ማዓትን ወሳይና ኾና ንከባ ንሳ ተሰላችውና ስለዚህ ጣዓምና እዩ ስለዚህ አስተማቀና እዩ ስለዚህ በዚህ ሎማዓቲ ቀላምላህ ዝነገርና ዘሎ ቀላምላህ ሲ እንተክሳጽ ንምቕናዕ ንምእዳብ ስለዝኾነ ሎማዓቲ እውን በዚህ ቀላምላህ ዝነገርና ዘሎ ተተባብዕና ለሞን ዕድላሎ ተተባብዕና ናብ ቤት እግዚአብሔር ክንከይድ ገጹ ክንደሊ ንዑ ክንደልዮ ክንብህጎ ድለዩ ክትረኽብኹም ከም ዝበሎ ክንደልዮ ክንብህጎ ካብ ካል ነገር አዚና ንዑ ክንደሊ እግዚአብሔር በዝማዓት እዚ ይነግረና ኣሎ የታሳስበና ኣሎ ይምዕደና ኣሎ የዘኻኸረና ኣሎ ስለቃሉ እግዚአብሔር ይመስገን እግዚአብሔር በመንፈሱ ይደግፈና መንፈስ ቅዱስ ሁሉ ጊዜ የበርታዓና እዚ ድማ ኣብ ልብና ሁሉ ጊዜ እናቃነ እናቃጨለ ነዚ ከም ደወል ከም አላርም ከም ዘኻኸሪ እንዳነገረ እግዚአብሔር መንፈስ ይርዳና ስለቃሉ እግዚአብሔር ይመስገን አሜን